سلام كمي ኣለኹም ክቡራት ተኸታተልቲ ናይዛ ዩቲዩብ ቻነል ሰላም ክትህልው ናይ ኩሉ ግዜ ትምኒተይ እምበር ነዛ ቪድዮ ብላይክ ጀሚርኩም ሃናፂ ርእይተኩም ድማ ኣቦታ ኮመንት ግደፉልና ከምኡ እውን ሸር ሳብስክራይብ እናበልኩም እና ኩሉ ባፅሑልና ንምትብዕባዕኹም ብጣዕሚ ኢና ነመስግን እና ንሎማዓንቱን ከምቲ ልሙድ መንፈሳዊ ዛንታ ንባዓተተ ዲያቆን መበል 25 ክፋል ናባኹም ክነብላ ኢና ሰናይ ምክትታል بسم آب وولد ومنفس قدوس هذا أملاك بسم آب وولد ومنفس قدوس هذا أملاك بسم آب وولد ومنفس قدوس هذا أملاك آمين أبز حلف كفال تنك نايديا قونن سمهارن مفللاي تسفى ألم مخانم بيبنا نيرنا سمهارون بزربانا يسبتدا فافئة نديا قون لبس لزغود آتو كم استطعاستن نمتعد ما كم تنسو زدوليو كتكون اللو مخانان قال آتيا نيرا ما تسدما ናይ ዲያቆን ዓርኩ ጭንቀት ክውገድ ስለ ዝረአየ ንኣምላኽ ኣመስጊኑ ነይሩ። እቲ መስርሕ ዕርቂ ንኽፍጸም ካብ ናይ ሰምሃር ገዛ ወፂና ናብ ዲያቆን እናኸድና ከለና ድማ ሰምሃርን ማትስን ሓደ ሰብ ሪኦም ከም ዝሰንበዱ ንዕኡ ሪኦም ደው ከም ዝበሉን ኣንቢብና ነርና። ኣብ መወዳእታ ድማ እቲ ወዲ እውን ደው በለ ነንሕድሕዶም ንኻልኢታት ምስ ተጣማመቱ ቅልጣፈ ብዘለዎ ሳጉማ ናባና ገጹ ምርሐ ልበይ ብፍርሕን ስምባድን ህርመታ ክትውስኽ ጀመረት። ማትስ ንባእሲ ተዳሎ ዝበሃል ዘሎ ከምስል ኣእዳው ክስብስብ ጀመረ። እቲ ወዲ ድማ ቅልጣፈ ብዝተሓወሶ ሳጉማ መጺኡ ኣብ እግሪ ሰምሃር ወዲቑ ሰምሃር ሓፍተይ ይቕረ ግበረለይ በዲለኪ የተሓዝለይ በለ። ሰምሃር ግን ኣየላ በወቶን ከማን ግዚኡ ሓሊፉ እዩ ይቕሬታ ትብለሉ ግዜ ሕጂ ኮነ ቀደም ኢልክ ትጣዓስ ነይሩካ ሕጂ ደኣ ጉድካ ተቓሊዑ እንዲሁ ኢላ ገዲፋቶ ከደት። እቲ ወዲ ኣዒንቱ ናብ ማተስ ገጹ ለኣኸን። ማተስ ድማ ተስፋ ኣለም ብጣዕሚ ተጋጊኻ ዲያቆን ዝኣክል ሂወት ከምዚ ጌርካ ከተመሳቕሎ ልብኻ ከመይ ገይሩልካ እሞ ድማ መታዓቢትኻ ወረ ምንታይ ከ እዮም ውዕሎ በሎ። ኣታ ዳዊት ሓወይ ንስኻ ስፋ ተረዳእኒ በቃ ሕማቕ መዓልቲ ወይለ ሕጂ ግን ኩሉ ነገር ተረዲኡኒ ብእጃኹም ይቕረ ግበሩለይ በሎ ምስኪን ኪን እንዳበለ። ማትስ ትኽክለኛ ስሙ ዳዊት ምዃኑ ሽዑ የፈሊጠ። ተስሞ ድሓን ሕጂ ተሃዊኽና ኣለና ቴሌፎን ያለካ ምሽ ደውለለይ ክንዘራረብ ኢና በሎ። ተስፋ ኣለም ብልቢ ከም ዝተጣዓሰ ኣብ ገጹ ብንጹር ይዝንበብ ነይሩ። ኣቲ ሰምሃር ሓፍተይ ተንበርኪኹ እንዳለመነክስ ይቕረ ዘይትብልሉ በልክዋ ቁርብ ፍንትት ምስ በልና እንዳተሰከፍኩ ሚል ሓፍተይ ኣይፈለጥኩዮም ብቐሊሉ ማእስ ይቕረ ዝበሃለሉ ተግባር ፈጺሙ ኣይሰመረሉን እምበር ክልተ ነፍሳት እዩ እኮ ካብ ኣምላኽ ፈልዩ ናብ ሰይጣን ኣረኪቡ እግዚኣብሔር ረዲኡና እምበር ሓሳቡ እስካልእ እኮ እዩ ነይሩ። ሕጂ ድማ ብተግባሩ ዝተጣዓሰ ከይመስለኪ ጉዱ ከም ዝተቓልዐ ስለ ዝፈለጠ ይቕረይታ ኢሉ መእተው እዩ ዝደሊ ዘሎ በለትኒ። ማትስ ደኣ ዳዊት ዲስምካ በልክዎ ዝኒሉ ስለ ዝነበረ ካብ ሓሳቡ ክገላግሎ ኢለ ፍሽኽ ድሕሪ ምባል ክሳብ ሕጂ ዲኸ ስመይ ዘይትፈልጥዮ ነርኪ በለኒ። ኣይፈልጦን እየ ነይረ ሕጂ እንዴ ዳዊት ክብለካ ሰሚዐዮ በልክዎ። ኣቦይና ደይን ዘውፅለይ ስም ዳዊት እዩ ግን መብዛሕትኡ ሰብ ስመይ ኣይፈልጦን ብሳጓ እዮም ዝፅውዑኒ በለ። ማትስ ደኣ ካበይ ኣመፅያ በልክዎ እንዳሰሓቅኩ ንዓይ ወዝቢያ እያ ነይራ ንዕኡ ግን ሓሲቡ ዘውፅኣለይ ሳጓ እያ ማለተይ ሃንደበት ኣይኮነትን በለኒ። ክገርመካ ናትካ ይሂቡካ በሊሕ ሰብ እዩ ነዛ ሳጓ ዘውፅኣልካ ናይ ብሓቂ ማትስ ኢኻ በልክዎ። ንስኺ ደኣ ወሪዱኪ ዘይነዘንፀረፍ ክኸሪኢኺ ክትኾኒ ንሱ ግን ነዛ ሳጓ ምስ ብዙሕ እዩ ዘተኣሳስራ ከይትግረም እምበር ዲያቆን ዓርኪ የውፅኢለይ በለን። ምን ዲያቆን ዲያቆን እዝናትና በልክዎ ብኣግርሞት ርእሱ እንዳነቕነቐ ድማ እወ ናይ ዝብል ምልክት ሃበኒ። ናብ ናይ በዓል ዲያቆን ገዛ እትወስድ ትረይን ባቡር ስለ ዝመጻእትና ጉዕዞ ናብ ዲያቆን ኮነ። ኣነን ሰምሃርን ብሓንሳብ ኮፍ ኢልና ስለ ዝነበርና ሰምሃር ሃንደበት ሚሊ ሓፍተይ ኣነስ ፈሪሕ እምበር በለትኒ። ኣባሃ ህለኣ ስለ ዘይተረድኣኒ ኣጆኹ ሰምሃሪ ኣይትፍርሒ በልክዋ። እንድዕ ጓለይ ከመይ ኢለ ገጽ ዲያቆን ክርኢ በለት። ብትኽክል የሰክፈካ ግን
ሰምሃረይ ንሱ ልዕልየ ገጽ ክምርኣይ ተሃዊኹ ስለ ዘሎ ትብዒ ኣይትፍርሒ ባእስ እምበር ዕርቂ ሰላም ኣየፍርሕን እዩ በልክዋ ገዛ ክሳብ ንበጽሕ ሰምሃር ካብ ዲያቆን ምስ ተፈለየት ቅሳነት ከም ዘይረኸበት ምኽሩ ሓልየቱ ፍቕሩ ትዕግስቱ ዕላሉ ኮታስ ኩለን ትንኡ ምስኣነት ሰላማውን ምስኡ ከም ዝሃደመ ኣዕሊላትኒ ክገርመክም ኢላ ሓፍተይ ሓደ መዓልቲ ዲያቆን እንታይ ኢሉ ንመስለኪ ካብዛ ዘለኹዋ ዕለት ክሳብ ግዜ እርጋነይ ብሓንጎለይ ሓፈሻው ናብራይ ማለተይ ከመይ ከም ዝኸውን ክስእሎ ሓዲረ ኩሉ ድሓን ነይሩ ገሊኡ ሃሳስ ገሊኡ ንጹር ስእሊ ይህበን ነይሩ ምናልባት ከም ገለ ሰምሃር ካብ ህይወተይ እንተተኣልያ ክህልወኒ ዝኽእል ስእሊ ኢለ ንኣእምሮይ እንተፈተሽክዎ ግን ዜሮ ዋላ ከምፅኣለይ ክረኽቦ ኣይከኣልኩን እዚ ማለት ድማ ሰምሃረይ ንስኺ ካብ ጎነይ እንተሪሕቕኪ እንታይ ከም ዝኸውን እንድዒ ሰምሃረይ ፕሮሚስ ጽቡቕ እኳ ተዘይኮነ ኣብ ዝኾነ ይኹን እዋን ንኸይትፍለየኒ ግን ቃል እተውለይ ኢልኒ ነይሩ ቃለይ ከም ዝሰበርኩ እቲ ካብኡ ዝረኽቦ ዝነበርኩ ሓልዮት ምኽሪ ፍቕሪ ኮታስ ኩሉ ነገር ምስኣንኮ እዩ ተረዲእኒ ዲያቆን የቕረተ ተገበረለይሲ እቲ ዝሰበርክዎ ቃልከ ኣይፈርደንን ዶ በለት ሰምሃረይ ኣጆኺ ከምኡ ኣይትበሊ ኣብ ጉዕዞ ፍቕሪ ምበኣስ ምግርጫው ዘሎ እዩ ንዓኽ ድማ ሰብ ይታሊሉክ እምበር ንዲያቆን ክትብድል ኢልኪ ይኮንክን ንስኺ ጥራሕ ንጌጋ ከይትድገምዮ ዳኣ እምበር መሊሱ እዩ ኸለብመኪ ዘረባና ከይወዳእና ከለና ንወርደሉ ቦታ ስለ ዝበጻሕና ማትስ ካብ ኮፍ መበሊኡ ብድድ ኢሉ ንዓና ይበላ ንውረድ በለና ካብ ባቡር ምስ ወረድና ናብ ገዝኦም ብእግርኻ ቀረባ ስለ ዝኾነ ቀልጢፍና ኢና በፂሕና ማትስ መፍትሕ ኣውፂኡ ማዕጾ ክኸፍት ምስ ጀመረ ሰምሃር ትርግታ ልባ ህርሞቱ ክውስኽ ጀመረ ኡፍ ኢላ ኣዕሚቓ ድሕሪ ምስትንፋስ ገጻ ብትእምርተ መስቀል ኣማዕተበት ኮረዲ ሓሊፍና ናብ ሳሎን ገጽና ምስ ኣምራሕና ዲያቆን ብትሑት ድምፂ ያሬዳዊ ዜማ እዩ ዝዘይም ነይሩ ዲያቆን ድምፁ ድምፂ ኣዕዋፍ ሞሮር እዩ ዝጥዕም ምስቲ ጣዕሙ መወዳድርቲ ዘይብሉ እዝሊ ዝበሃል ያሬዳዊ ዜማ ኣወሃሂዱ ከዚሞ ከሎ ኣዝዩ እዩ ዝምስጠካ ማትስ ኣብ ኣፍ ደገ ናይ ክፍሊ ሳሎን ምስ በጽሐ ደው በለ ኩላትና ድማ ደው በልና ድምፁ ኣትሒት ኣቢሉ ድማ ይወድእ ሓንሳብ ንጸበዮ በለና ናብ ማትስ ጽጊዕ ኢለ ጸሎት ድዩ ዝገብር ዘሎ በልክዎ ዕለቱ መድሃን ዓለም ስለ ዝኾነ ብዛዕባ ስቕለት ጎይታ ትገልጽ ይሰብህ ጸጋከ ኦ ወልድ ዋህድ ትብል ዜማ እዩ ዘዘይም ዘሎ በለኒ ክገርመኪ ዲያቆን ኣቤል ዓርከይ ቀደም ነዛ ዜማ እዚኣ ከዘይም ከሎ ንብዓት እዩ ዝስዕሮ ነይሩ ብጣዕሚ እያ ትምስጦ ሕጂ እውን ርግፀኛ እንዳነብዐ እዩ ዘዘይማ ዘሎ በለኒ ዲያቆን ኣቤል ዜምኡ ወዲኡ ኣብ ሰማይ ሰማያት ናብ ምድሪ ወሪዱ ንደቂ ሰባት ኢሉ ተዋሪዱ ሓጢኣት ዘይባህሪኡ ዘይናይ ኣምላኽነቱ በጃይ ተሰቒሉ ኣብ ማእኸል ሸፋቱ ናትና ፍቕሪ ስሒብዎ ተሰቒሉ ኣብ ቀራንዮ ጎቦ ትብል መዝሙር ክዝምር ምስ ጀመረ ማትስ ማዕጾ ኳሕኳሕ ሓቢሉ መሪሑና ኣተወ ዲያቆን ብፍጥነት ካብ ኮፍ መበሊኡ ተስአ ሰምሃር ድሒራ ስለ ዝነበረት ኣይረኣያን ኢዱ ንሰላምታ ሰዲዱ ኣእዳውና ምስ ጨበጠ ክዛረብ ጅምር ከብል ሰምሃር ስለ ዝኣተወት ርእዋ ፍዝዝ በለ ሰምሃር ግን ቅልጥፍ ኢላ መፅያ ኣብ እግሩ ወደቐት ዲያቆን እውን ብፍጥነት ክልተ መንኩባ ሒዙ ኣተስኣ ዲያቆን ሓወይ እንታይ ከም ዝብለካ እንድዒ ግን በቃ ድኽመተይ ርኢኻ ይቕረ ግበረለይ ልብኻ ሰይረዮ በዲለካ እየ በለቶ ኣባይ ክሰምሃረይ ኣነ እየ በደለኛ ንስኽታይ ጌርኪ ምስ በለ ሰምሃር ሓቒፋ ሰዓመቶ ዲያቆን ድማ ተመስገንካ ኣምላኽ ኣቦይ ተረሓሒቐን ዝነበራ ነፍሳት ብቸርነትካ ቀራሪብካየን ኢኻ እሞ ምስጋና ይኹንካ በለ
ብእውነት ሚልን ማትስ ዓርከይን ሰብ ውዕለተይ ኢኹም ኣብ ካሕሳኹም የውዕለኒ በለ ናባና ገጹ እንዳጠመተ ምስጋና ዘድልዮ ነገር ኣይኮነን። ከተመስግኑ እንተኾይንኩም ድማ ንሚለ መስግንዋ ንሳ እያ ስርሓ ገዲፋ ካብ ብሪመን ናብዚ መፅያ ዘላ እምበር ኣነ ደኣ እንታይ ገይረ በለ ማትስ። ወሪድኒ ኣነ እንታይ ገይረ ክምስገን ዝግብኦ ኣምላኽ ጥራይ እዩ። ሕጂ ንማሳገነሉ ግዜ ኣይኮነን እንኳዕ ጥራሕ ነዛ ብርኽቲ ዕለት ኣብፅሓና በልክዎም። ቡን ጌርና ክንስሕቕ ክንፃወት ግዜ ስለ ዝኸደ ክቡራት ኣሕዋት እሞ ኣነ ክገድፈኩም መሲዩ ምስ በልክዎም ሰምሃር ናበይ ዲኺ በለትኒ። ኣብዛላ መሓዛይ ምሳይ እየ ዘለኹ ከይመሰየ ከሎ ክኸይድ በልክዋ። ድሓን ክስታይ ግበሪ ቴሌፎን እሞ ደውልላ ከይትሻቐል ንገርያ ኣነ ቤነይ ስለ ዝኾንኩ መተሓድርቲ ትኾንኒ በለትኒ። በቲ ሓሳብ ተስማዕሚዕና ተፋኒናዮም ናብ ናይ ሰምሃር ገዛ ኸድና። ዲያቆን ንግሆ ቴሌፎን ደው ኢሉ ንሰምሃር ደልይዋ ከም ዘሎ ንቤና ክትመጽእ ሓበራ። ሰምሃር ልባ ዝተፈራረቐ ሓሳብ ሒዙ ናብ ዲያቆን ከደት። ኣነ ድማ ንማትስ ደው ኢለ ንብሪመን ክኸይድ ምዃነይ ቅድሚኡ ግን ክረኽቦ ከም ዝደሊ ነገርክዎ። ዲያቆንን ሰምሃርን ምስ ተራኸቡ ቀዲሙ ዘረባ ዝጀመረ ዲያቆን እዩ ነይሩ። ሰምሃር ሓፍተይ ብሰንኪ ዝተፈጥረ ኣጋጣሚ መንገድና ስሒትና እኳ ተዘይበልኩ ጉዕዞና ግን ኣቋሪፅናዮ ኢና ነርና። ኣነ ነዛ መዓልቲ እዚኣ ብሃንቀውታ እየ ዝፅበያ ነይረ። ኣምላኽ ፈቒዱ ድማ እዛ መዓልቲ መፅያ ኣላ። ሕጂ ክብለ ክደልየ ዘለኹ ነባት ነፍስና ክንረኽቦም ኢና። ኣነ ኣብዛ ዓዲ ዘሎ ገዳም ክኸይድ ሓሲበ ኣለኹ። ንስኺ ድማ ንስሓ ወሲድኪ ጽንሕኒ። ምስ ተመለስኩ ብዛዕባ መጻኢና ክንዘራረብ ኢና በላ። ሰምሃር እታ ናብ ገዳም ክኸይድ እየ ትብል ቃል ስለ ዘይተዋሓጠትላ እሺ ዲያቆን ሓወይ ግን ገዳም ኢልካኒ እሞ ገዳም ዳኣ ናይ ድሓን ዲኻ ክትከይድ በለቶ። ዲያቆን ፍሽኽ ድሕሪ ምባል ናይ ድሓኒ መቸም ከምኡ እኳ ይበሃልን እንድዩ ግን ሰምሃረይ ኣነ ዲያቆን ክንሰይ ዘይከም ካልኦት ዲያቆናት ቁርባን ፈተይ ስሒተ ነይረ እየ። መጀመርታተን ኣብ ተልእኾ ሚስጥር ዓብዪ እጃም ዘለዎን ኣደዋይ ኣባኽስ ስለ ዘዕለብክወን ከምኡ እውን ስጋን ደምን ናይቲ መድህን ዓለም ዝኾነ ወልደ እግዚኣብሔር ኢየሱስ ክርስቶስ ዝበልዐትን ሰተየትን ኣፈይ ንስጋይ ብዘይ ምምላኸይ ዝሰተኹላ መዓልትታት ኣሎ። ሰትየ እውን ኣብ ክንዲ ብሓጢኣተይ ዝነብዕን ዝጉህን ንዓኺ ምስ ኣነይ ዝነብዓኹ መዓልትታት ስለ ዘሎ ሱባኤ ክኣቱ ይግባኣኒ። ሽሑ እኳ ሓጢኣተይ ከም ሑፃ ባሕሪ ከም ከዋኽብቲ ሰማይ እንተኾነ ምብዝሑ ካብቲ ዘይውዳእ ምሕረት ኣምላኽ ከም ዘይበዝሕ ስለ ዝኣምን ናይ ክልተ ሰሙን ሱባኤ ኣትየ ምስ ኣምላኸይ ክዕረቕ ወሲነ ኣለኹ። ካብ ሕጂ ንድሓር ዝጥምተሉ ኣብነት የብለይ። ንስኹን ምስ ኣቦና ተራዳዲእኺ ቅዱስ ቁርባን ክጀምሪ በላ። ማትስ ምጻእ ደልየካ ኣለኹ ምስ በልክዎ ኣይደንጎየን ቀልጢፉ መፅዮ። ሰላምታ ምስ ተለዋወጥና እንታይ ዳ ክትከድ ወሲንኪ በለኒ። እወ ዳዊት ሓወይ ትምህርቲ እኮ ኣለኒ ግድን ክምለስ እንኳ ጥራሕ በዓል ዲያቆን ከምዚ ኣበሉ እምበር ክምለስ ሕጅስ በልክዎ። እንታይ ዳ ናይ ድሓን ድኺ ደልየካ ኣለኹ ኢልክኒ? ናይ ድሓን እዩ ክብለካ ደልየ ዘለኹ ክልተ ነገራት ቀዳመይቲ ብዛዕባ ዲያቆን ኣቤል እያ። ዲያቆን ኣቤል በሊሕ ናይ ስነ ጥበብ ተውህቦ ዘለዎ ሰብ እዩ። ስለዚ ንስኻ እንተሓጊዝካዮ መንፈሳዊ ድራማ ክሰርሕ ኮነ መዝሙር ክሓትም ይኽእል እዩ። እታ ናይ ግጥሚ ጥራዙ ርኤያ ግጥምታቱ ብጣዕሚ ሓያላት እዮም። ምስዞም ትምህርቲ ሰንበት ተራዳድኡ መዝሙር ክሕትም ይኽእል እዩ። ስለዚ ናትካ ሓገዝን ድፊኢትን ከድልዮ እዩ። እታ ካልአይቲ ድማ ብዛዕባኻ እያ። ዲያቆን ከም ዝነበርካ ይፈልጥ እየ። ወላ እኳ ፍቓዱ ኮይኑ ብኡ ተዘይቀጸልካ ግን ዘለካ ትምህርትን ፍልጠትን ኣብ ውሽጥኻ ተቐቢሩ ክተርፍ የብሉ። መምህር ወንጌል ኮንካ ታሪክ ህይወትካ ንባዕሉ ንብዙሓት ሰባት ክምህር ክቕይር ይኽእል እዩ። ስለዚ ናብታ ዘዕቤትካ ቤተ ክርስቲያን ተመለስ። ቅዱስ ዮሃንስ ኣፈወርቅ እንታይ ኢሉ ውድቀት ኣዳማዊ እዩ፣ ወዲቕካ ዘይምትሳእ ግን ዲያብሎሳዊ እዩ፣ ንዓኻ ይጠፍኣካን እዩ። ዳዊት ሓወይ ልዕለይ ኩሉ ነገር ንስኻ ትፈልጦ ጥራሕ ሕሰበሉ በልክዎ።
ሚል ሓፍተይ ከምቲ ንስኺ ተሓስብዮ ቀሊል ነገር ኣይኮነን። ሓደ መንፈሳዊ ሰብ እንተወዲቑ ንኽትስእ ከቢድ ኣይኮነን። ወዲቑ እንተተሰይሩ ግን ንኽጽገን ግዜ የድልዮ እዩ። ስለዚ ኣነ እውን ክሳብ ዝጽገን ግዜ ከድልየኒ እዩ። ባይዘወይ ብልቢ እየ ዘመስግነኪ። ከምዚ ዓይነት ምኽሪ ብዘይካ ዲያቆን ዓርከይ ማንም ሰብ መኺሩኒ ይፈልጥን እዩ። ሚል ሓፍተይ ካልእ ግዜ ስፊሕና ክንዘራረበሉ ኢና። ሕጂ ግን ምስ ተስፋኣለም ቆፀራ ስለ ዘለና ኣነ ክኸይድ እየ፣ ንዓኺ ድማ ሰናይ ጉዕዞ ክድውለልኪ እየ ኢሉ ተፋኒኒ ኸደ። ተስፋኣለምን ዳዊትን ምስ ተራኸቡ ንቡር ዝኾነ ሰላምታ ድሕሪ ምልውዋጥ ዳዊት ከም ዝበሎ ተስፌ ብልቢ ዝገበርካዮ ጌጋ እንተደኣ ተጣዒስካ ኣነ ምስ በዓል ዲያቆን ክዓርቀካ እየ። ቅድሚኡ ግን ሓደ ነገር ክሓተካ እየ። ከይሓብኣኻ ከምቲ ነግረኒ ቃል እተወለይ በሎ። ተስፋኣለም ድማ ዝፈልጦ ኮይኑ ከምዘይሓብአልካ ቃል ይኣትወልካ በሎ። ኦኬ ጽቡቕ እምበኣር ሰምሃር ምስ ዲያቆን ምስ ተበኣሰት ዝነበረ ኩነታት ከመይ ከም ዝነበረ ክትነግረኒ ደልየ ኣለኹ በሎ። ተስፋኣለም ድማ ይቕጽል። ብኻልእ ክፋል እስካዕ ንመጸኩም ሰሰናይ ንዓኹም ይኹን። ዘለዓለማዊት ነፍሰይ መታንከይ ትኹነን ስለ ዘድሓንካኒ መድሃኒ ዓለም ዝገበርካለይ ኣይርስዑን